ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ሎሚ ዕለት 4 ሕዳር 2020 ዝተዳለወ ዜና ሒዝናልኩም ቀሪብና ኣሎና። ኣብ ስቶክሆልም ብሰንኪ ለበዳ ቫይረስ ኮሮና ኣብያተ ሕክምናን ሆስፒታላትን ተፈጢሩ ዘሎ ብዝሒ ጠለብ ዘስዓቦ ጸቕጥን ናይ ስራሕ ምድርራብን እቲ ንኮሮና መልከፍቲ ኣብ ገዛኻ ብምእዛዝ ዝግበር መርመራ ካብ ትማሊ ሰሉስ ክሳብ ጽባሕ ሓሙስ ምሸት ደው ከም ዝበለ ሰብ መዚ ጥዕና እዚ ከተማ ሓቢሮም። ብመሰረት ሓበሬታ ቦርድ ጋይደን ዛጊት 16,000 መርመራታት ኣብ ሪጋ ትጽቢት ከም ዘለዉ ክሕበር እንከሎ፣ ለበዳ ኮሮና ምስፍሕፍሑ ከም ዝቐጸለ ተፈሊጡ። ከም ዝዝከር፣ ኣብዚ ሕጂ እዋን ለበዳ ኮሮና ኣብ ዝተፈላለየ ዞባታት ብሰንኪ ዘርእዮ ዘሎ ዳግማይ ምልባዕ ዘንቀሎ፣ ኣብ ልዕሊ ኣብያተ ሕክምና ፈጢርዎ ዘሎ ጸቕጢ ዓቢ ብምዃኑ፣ መንግስትን ምምሕዳራትን ነዚ ዝውንዘፍ ዘሎ ኣገልግሎት ሕክምና፣ ብፍላይ ከኣ ሕክምናዊ መጥባሕትን ካልእ ፍታሕ ከናድየሉ ከም ዝግባእ መተሓሳሰቢ ቀሪቡ ከም ዘሎ ይዝከር። ሚኒስትሪ ወጻኢ ጉዳያት ሸወደን ሎሚ ንግሆ ንኤምባሲ ሸወደን ኣብ ኢትዮጵያ ብምጥቃስ ብዘውጽኦ ሓበሬታ መሰረት፣ ኣብ መንጎ ክልላዊ መንግስቲ ትግራይ ማእከላይ መንግስትን ኢትዮጵያ ተፈጢሩ ዘሎ ወተሃደራዊ ረጽሚ ናይ ኲናት ሃዋህውን ዜጋታት ሸወደን ዓቢ ጥንቃቐ ክገብሩ ጸዊዑ። ብመሰረት እቲ ሓበሬታ፣ መንግስቲ ኢትዮጵያ ኣብ ልዕሊ ትግራይ 6 ወርሒ ዕድመ ዘለዎ እዋን ህጹጽ ኩነታት ኣዊጁ ስለ ዘሎ፣ ኣገልግሎት መስመራት ቴሌፎን፣ ኢንተርነት፣ ኣገልግሎት ጉዕዞ በረራ ናብ ትግራይ ተቋሪጹ ስለ ዘሎ፣ ዕቱብ ምክትታል ጥንቃቐን ክውሰድ ሓቢሩ። ብተመሳሳሊ ዜና፣ ሕብረት ኤውሮጳ፣ መንግስቲ እንግሊዝን ኣሜሪካን ብወኪላተን ኣቢለን ንኹሎም ወገናት ኣብ ግጭት፣ ይቕሬታ፣ ተቖጢቦም ሰላማዊ መፍትሒ ክገብሩ ምሕጽንታ ኣቕሪቦም ኣለዉ። በዓል መዚ ኢሚግሬሽን ኣብ መላእ እዛ ሃገር ዘለዉ መንበሪ ሓተትቲ ዕቑባ ብምዕጻው ናብ ሓሙሽተ ቦታታት ክጥርንፎም ከም ዝኾነ ኣፍሊጡ። ብመሰረት እቲ ሓበሬታ፣ ኣብ መላእ እዛ ሃገር ኣብ ግዝያዊ መንበሪታቱ 13,000 ሓተትቲ ዕቑባ ኣለውዎ። ሕጂ ግን እቲ በዓል ስልጣን ንኣሰራርሓ ክጥዕም ጉዳያት ኣብ ምውሳን ክቀላጠፍን ናብዚ ውሳነ ክበጽሕ ሓቢሩ። እዚ ከምዚ ኢሉ እንከሎ፣ ሓተትቲ ዕቑባ ኣብተን ብብዝሒ ጉዳይ ዕቑባ ርእየን ውሳነ ዝህባ ሓሙሽተ ከተማታት፣ ማለት ቡደን፣ ኦፕሳላ፣ ስቶክሆልም፣ ዮተቦርን ማልመን እንዳተቐመጡ ጉዳዮም ክከታተሉ ተሓሲቡ ብምዃኑ ይገልጽ። ከም ዝፍለጥ፣ ሸወደን ዝሓለፈ 20 ዓመታት ኣብዚ ዓመት እዚ ዝተሓተ ቁጽሪ ሓተትቲ ዕቑባ ከም ዝተቐበለት ይንገር። ናብ ሓጸርቲ ዜናታት ከሰጋግረኩም። ኣብ ሃገረ ኣሜሪካ ዝግበር ዘሎ ፕሬዚደንታዊ ምርጫ ውጽኢቱ ከም ዝተናወሐን ዘይተደለየ ህውከት ከይፍጠር ተሰጊኡ ከም ዘሎ ጸብጻባት ሓቢሮም። እቲ ብተቐራራቢ ውጽኢት ዝካየድ ዘሎ ምቁጽጻር ድምጺ ይቕጽል ከም ዘሎ እውን ይግለጽ። ለበዳ ኮሮና ብዝለዓለ መገዲ ምልባዕ ስለ ዝቐጸለ፣ ኣብ ዝተፈላለዩ ዞባታት ንጥንቃቐ ዝኣክል መምርሒታት ተመሓላሊፉ ስለ ዘሎ፣ ህዝቢ ንዝለዓለ ምስትውዓል ክገብር ምሕጽንታ ቀሪቡ ኣሎ። ክቡራት ተኸታተልቲ መደብና፣ ንሎሚ ዝተዳለወ ዜና ነዚ ይመስል። ኣብ ቀጻሊ የራኽበና። ሰላም ምሸት።